ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ኣብ ርሑቕን ቀረባን ኮይንኩም መደብና መደብ ውድድር ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ፣ ከመይ ቀኒኹም? ናይ ሎሚ ሒዝናዮ መጺእና ዘለና ውድድር ካልኣይ መድረኽ ናይቲ ክትዕዘብዎ ዝቐነኹም ውድድራት እዩ ክኸውን። ከምቲ ዝሓለፈ ዝተኸታተልናዮ ኣብ መንጎ ሞያውያን መንእሰያት፣ ኣብ መንጎ ዲዛይነራትን ቀባእትን ከምኡውን ሞዴላትን ክካየድ ዝቐነየ ውድድራት፣ ካብኦም ዝለዓለ ነጥቢ ዘምጽኡ ኣርባዕተ ተወዳደርቲ ናብ ካልኣይ መድረኽ ሒዝናዮም ቀሪብና ኣለና። ክሳብ መዛዘሚ መደብና ምሳና ሓቢርኩም ክትጸንሑ እንዳዓደምኩ ናብቲ መደብ ከብለኩም። ሕራይ፣ ናብ ካልኣይ መድረኽ ውድድር ዝሓለፉ ዝለዓለ ነጥቢ ዘምጽኡ ቀዳመይቲ ተወዳዳሪትና ዲዛይነር ሊሄም ዘወልዲ ብ13 ነጥቢ ናብ መድረኽ ይዕድም። ከምኡውን ቀባኣይ በርሀ ርእሶም ብ12 ነጥቢ፣ ሰላም ዓሊ በኺት ብ14 ነጥቢ፣ ሳባ ገብረሂወት ብ11 ነጥቢ። ንኹላትኩም ጽቡቕ ዕድል ይምነ ማለት እዩ። ሊሄም፣ ብኣኺ እየ ክጅምር። ከመይ ተሰሚዕኪ ናብዚ ካልኣይ መድረኽ ምስጋርኪ? ጽቡቕ። ተዳሊኺ እየ ዝብል ኣነ ብወገነይ ማለት እዩ። ሕራይ፣ ቅድሚ ናብቲ ሕቶታት ምእታወይ፣ ኣብ ዓውዲ ቅዲ ክዳን ብኣተኩሮ ትሰርሕሉ ክሊ ዕድመ እንታይ እዩ? ኣየናይ ክሊ ዕድመ እዩ? ኣብ መንእሰያት እየ ዝያዳ ድጸቅጥ። ስሕት ኢለ ኸኣ ናብ ዓበይቲ ይኸይድ እንድየ፣ ግን ኣብቲ ናይ ሰብኡት እዩ እምበር ኣብቲ ናይ ኣንስቲ ኣብ ናይ ዓበይቲ ክሳዕ ሕጂ ይሰራሕኩሉን ኣለኹ። እሞ ናብ ሕቶታትና ክንከይድ ተዳሊኺ ኢኺ? ተዳልየ። ሕራይ፣ ናብ ቀዳመይቲ ሕቶ ይኸይድ ኣለኹ። ህዝባዊ ሰራዊት ምስ ግንባር ሓርነት ኦሮሞ ብምውህሃድ ኣብ ምዕራብ ኢትዮጵያ ክፍለ ሃገር ወለጋ ኣብ ኣሶሳን ከባቢኡን ብኣጋርን መካናይዝን ሓይልታቱ ዝፈነዎ ሓያል መጥቃዕቲ መዓስ ነይሩ? ወርሕን ዓመትን ጥቐስ፣ ጥቐሲ። ሓንቲ ዕድል እያ ዘላትኪ፣ ጥንቅቕ ኢልኪ መልሲ ሊሄም። ግንቦት 89። ኣይተመለሰትን ሊሄም። ህዝባዊ ሰራዊት ምስ ግንባር ሓርነት ኦሮሞ ብምውህሃድ ኣብ ምዕራብ ኢትዮጵያ ክፍለ ሃገር ወለጋ ኣብ ኣሶሳን ከባቢኡን ብኣጋርን መካናይዝን ሓይልታት ዝፈነዎ ሓያል መጥቃዕቲ ኣብ ጥሪ 1990 እዩ ነይሩ። ናብ ካልኣይ ተወዳዳሪና በርሀ ርእሶም። በርሀ፣ ከመይ ተሰሚዕካ? ጽቡቕ። ኣራይ፣ ጽቡቕ ከኣ ምነየልካ ኣነ። Thank you። ሕራይ፣ ናብ ሕቶና ክንከይድ ኢና። ጥንቅቕ ኢልካ መልስ፣ ሓንቲ ዕድል እያ። ሻካት ቀይሕ ብራኸ 120 ዝተባህለ ስትራተጂያዊ ቦታ መዓስ ኣብ ትሕቲ ቁጽጽር ህዝባዊ ሰራዊት ኣትዩ? ዕለትን ወርሕን ዓመትን ጥቐስ። 1990፣ ወርሒ መጋቢት። ዕለትከ? ዕለት 10። ሓንቲ ነጥቢ ረኺብካ ኣለኻ ቀባኣይ በርሀ። ሻካት ቀይሕ ብራኸ 120 ዝተባህለ ስትራቴጂያዊ ቦታ ብ8 ለካቲት 1990 እዩ ኣብ ቁጽጽር ህዝባዊ ሰራዊት ኣትዩ። ዲዛይነር ኢንጂነር ሰላም ዓሊ በኺት። ሰላም፣ ከመይ ተሰሚዕኪ ናብ ካልኣይ መድረኽ ምሕላፍኪ? ደሓን እዩ። ሕራይ፣ ናብ ሕቶና ክንከይድ ኢና። ሰላም፣ ስርዓት ደርግ ግንባር ጊንዳዕ ኣፍሪሱ ወደብ ምጽዋዕ ንምምላስ ካብ 1 መጋቢት ክሳብ 11 ግንቦት 1990 ብሸነኽ ዓዲ ሮሶ፣ ደንጎሎን ሰሜናዊ ባሕርን ብዝተጸንዐ መንገዲ ውጥናት መጥቃዕቲ እናሓንጸጸ ዝተፈላለየ ኣስማት ዝነበሩ ወፍርታት ከም ዘካየደ ይዝከር። ብዝሒ ናይዚ ወፍርታት ክንደይ ነይሩ? ሸውዓተ። ሙሉእ መልሲ። ሸውዓተ ወፍርታት ብስርዓት ደርግ ንግንባር ጊንዳዕ ኣፍሪሱ ወደብ ምጽዋዕ ንምምላስ ካብ 1 መጋቢት ክሳብ 11 ግንቦት 1990 ብሸነኽ ዓዲ ሮሶን ደንጎሎን ሰሜናዊ ባሕርን ዝገበሮ ውጡን ዝኾነ መጥቃዕቲ ዝተሓንጸጸሉ ዕለት እዩ ነይሩ። ሕራይ ሳባ፣ ዲዛይነር ሳባ፣ ካብ ተፍርዮም ፍርያትኪ፣ ብፍላይ ካብቲ ናይ ቅዲ ክዳን ስለ ዝያዳ ትነጥፊ ዘለኺ፣ እቶም ተፍርዮም ፍርያት ትኽደንዮም ዶ? እወ። እንታይ ርእይቶ መጸኪ? ዝበዝሐ ግዜ ኣብ ኦኬዥንስ እንደ ዝኽደኖ፣ ከምዚ ኣብ መርዓ ወይ ኣብ ጥምቀት ዝኾነ ምስ ሕብረተሰብ ንሕወሰሉ ኣጋጣሚታት እየ ዝኽደኖ። ጽቡቕ ግብረ መልሲ እዩ ኸዓ ዝመጻኒ። ሳባ፣ ናብ ሕቶ ክኸይደ። ቀዳመይቲ ሕቶኺ፣ ኣብ ስርሒት ምድምሳስ ናደው እዝ ኣብ ጎኒ ሰራዊት ደርግ ካብ ዝተሰለፉ ሶቭየታውያን ወተሃደራት ኣማኸርቲ ክንደይ ተማሪኾም? ማዕርጎም ጥቐሲ። ሰለስተ። ማዕርጎም ከዓ ሓደ ጀነራል፣ I think። ግዜ ኣለኪ። 2 ነጥቢ ረኺብኪ ኣለኺ ሳባ። ኣብ ስርሒት ምድምሳስ ናደው እዝ ኣብ ጎኒ ሰራዊት ደርግ ካብ ዝተሰለፉ ሶቭየታውያን ወተሃደራት ኣማኸርቲ ሰለስተ እዮም ተማሪኾም። ማዕርጎም ከኣ ክልተ ኮሎኔላት፣ ሓደ ሓለቓ ሚእቲ እዮም ተማሪኾም። ሕራይ፣ ናብ ካልኣይቲ ሕቶ ክንሰግር ኢና ልሄም። ተዳሊኺ ዲኺ? ሓንቲ እያ እታ መልሲ። ኣብ ራብዓይ ኣንፈት መጥቃዕቲ ስርሒት ፈንቅል ዝተመደበ ኣሃዱ ህዝባዊ ሰራዊት ጥቐስ። ጥቐሲ። ክፍለ ሰራዊት 70። ኣይተመለሰትን ልሄም። ኣብ ራብዓይ ኣንፈት መጥቃዕቲ ስርሒት ፈንቅል ዝተመደበ ኣሃዱ ህዝባዊ ሰራዊት ሓይሊ ባሕሪ እዩ ነይሩ። ሕራይ፣ ናብ ካልኣይ ተወዳዳሪ በርሀ ርእሶም። ነፍርዮም ዓይነት ቅብኣታት ምስቲ ኣብ ዓለም ለኻዊ ክንሪኦ እንከለና፣ ኣብ ናይ ምውድዳር መንፈስና ከመይ ኣለና? ብፍላይ ከኣ ኣብ ናይ ውልቅኻ ተመክሮ ተመርኪስካ። እዋ፣ ሓፈሻዊ ክትሪኦ ከለኻ ብጣዕሚ ጽቡቕ እዩ። ምኽንያቱ ምስቲ እቲ ናይ ደገ ክሳብ ዩኒቨርሲቲታት ብስነ ስርዓት ግዜ ሂቦም ዝመሃርዎ እዮም። ዝበዝሕ ኣብዚ ዘሎ ግን ከምዚ ሰልፍ ቶት እዩ። ማለት ባዕሉ ዝተማሃረ እዩ፣ ብናቱ ጻዕሪ ዘምጽኦ እዩ። ሕጂ ሓፈሻዊ ክንሪኦ ከለናስ ብጣዕሚ ጽቡቕ እዩ ዘሎ። ሕራይ ቀባኢ በርሀ፣ ናብ ካልኣይቲ ሕቶና ክንሰግር ኢና። ተዳሊኻ ኣለኻ? ሓንቲ ዕድል እያ። ኣብ መጥቃዕቲ ስርሒት ፈንቅል 11 ለካቲት 1990 ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወ መደበር ጸላኢ መን ይበሃል? መደበር ጸላኢ ናይ ባሕሪ ተኾይኑ፣ ናይ ሓይሊ ባሕሪ ተኾይኑ፣ ናቫል ቤዝ ማለት እዩ። ምሉእ መልሲ። ኣብ መጥቃዕቲ ስርሒት ፈንቅል 11 ለካቲት 1990 ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወ መደበር ጸላኢ መደበር ናቫል ቤዝ ሓይሊ ባሕሪ ኢትዮጵያ እዩ። ናብ ሳልሰይቲ ተወዳዳሪትና ሰላም ዓሊ በኺት ክሰግር እየ። ሰላም፣ ኣብ ዓውዲ ቅዲ ክዳን ብፍላይ ኣብኡ ከዓ ዝያዳ ትሰርሕሉ ምህላውኪ መጠን፣ ኣበርክቶ ዲዛይነራት ብፍላይ ከዓ ኣብ ሃገርና ዝፈርዩ ዘለዉ ነገራት፣ ፊልም ክኾኑ ይኽእሉ፣ እቶም ክሊፓት ንብሎም ዘለና፣ ዝያዳ ኣበርክቶኦም ናይዞም ዲዛይነራት እንታይ ክኸውን ኣለዎ ኢልና ንሓስብ? ንኣብነት ከም ዝበልኪ ኣብ ፊልም ሕጂ ኮስቲም ዲዛይነርስ ዝበሃሉ ካብ ዲዛይነርስ ተወሲዶም ዝገብሩ ኣይኮነን። ከም ንሪኦ ከማን ብዙሕ ግዜ ናይ ድሕሪት ተመሊስና ንስራሕ ፊልምታት ብዛዕባ ናይ ሰውራ ክኸውን ይኽእል፣ ብዛዕባ ቅድሚ ሰውራ ዝነበረ ግዜያት ክኸውን ይኽእል፣ ብዙሕ ኣብቲ ኣከዳድና፣ ኣብቲ ዝነበረ ስታይል ገለ ብዙሕ ጌጋታት ትርኢ ኢኻ። ሕጂ በቶም ዲዛይነራት መጽናዕቲ ተገይሩሉ፣ ከምዚ ሓደ መጽናዕቲ ዝገበረ ዲዛይነር ከም ኮስቲም ዲዛይነር ኮይኑ እንድሕር ሒዝዋ ኣሎ ነታ ስራሕ ግን ትጸፍፍ ማለት እዩ። ከምኡ ኣብ ደርፍታት፣ ኣብ ክሊፓት ክኸውን ይኽእል፣ ኣብ ዝተፈላለየ መደባት እውን ክኸውን ይኽእል ማለት እዩ። ግድን ናብ ድሕሪት ተመሊስካ እውን ዘይኮነ፣ ወላ ዝኾነ ኣብ ሚድያ ዝመጽእ ሰብ እውን እንድሕር ስታይሊስት ኣለዎ ወይ ዲዛይነር እንድሕር ኣለዎ ኮይኑ፣ ዝያዳ ነቲ መልእኽቱ ብኣፉ ጥራይ ዘይኮነ፣ ወላ በቲ ኣከዳድንኡ፣ በቲ ኣለባብስኡ ኩሉ ክገልጾስ ይኽእል ስለ ዝኾነ ማለት እዩ። ከም ንሪኦስ ኣብ ካልእ ዓድታት ወላ ናይ ፖለቲካ መራሕቲ እዮም ስታይሊስት ዘለዎም። ምኽንያቱ እቲ ክሰድዎ ዝደልዩ መልእኽትስ በቲ ክዳንካ ከማን ከም ትሰድድ ማለት እዩ። ምኽንያቱ ፋሽንሲ ከምዚ ካንቫስ ኮይኑስ ኣብ ክዳንካ ተኸዲንካዮ ትኸይድ ስለ ዝኾነ። ካልኣይቲ ሕቶ ኸያ ሰላም፣ ጥንቅቕ ኢልኪ መልሲ። ኣብ መጥቃዕቲ ስርሒት ፈንቅል ብ10 ለካቲት 1990 ህዝባዊ ሰራዊት ከባቢ ምጽዋዕ ዝርከብ ዝተቖጻጸሮ ስትራተጂያዊ ታባ መን ይበሃል? ፎርቶ። ፎርቶ። ሙሉእ መልሲ። ኣብ መጥቃዕቲ ስርሒት ፈንቅል ብ10 ለካቲት 1990 ህዝባዊ ሰራዊት ከባቢ ምጽዋዕ ዝርከብ ዝተቖጻጸሮ ስትራተጂያዊ ታባ፣ ስትራተጂያዊ ታባ ፎርቶ እዩ ዝበሃል። ናብ ራብዐይቲ ተወዳዳሪትና ዲዛይነር ሳባ ገብረሂወት። ካልኣይቲ ሕቶ ኸያ ሳባ። ኣብ 25 ለካቲት 1990 ብህዝባዊ ሰራዊት ኣብ ቁጽጽር ዝወዓለ ስትራተጂያዊ ጎቦ መን ይበሃል? ጎቦ ቢዘን። ኣይተመለሰትን። ኣብ 25 ለካቲት 1990 ብህዝባዊ ሰራዊት ኣብ ቁጽጽር ዝወዓለ ስትራቴጂያዊ ጎቦ፣ ጎቦ ኩበ እዩ ዝበሃል።